ሎሚ ጎይታ ኣብ ልበይ ዘምጽኦ ድማ ብዛዕባ ማሕበር ክርስቶስ ኣብ ጸሎት ዝብል እዩ። ማሕበር ክርስቶስ ኣብ ጸሎት። ምኽንያቱ ኣብ ጸሎት ዘለና ኣጠማምታ፣ ማሕበር ክርስቶስ ኣብ ጸሎት ከመይ ኣላ? ማሕበር ክርስቶስ ኣብ ጸሎት ብኸመይ እያ ትሕዞ? ምኽንያቱ ጸሎት እንድሕር ናይ ጸሎት መዓልቲ ጌርካ ኣብ ጸሎት ኣይመጽን እዩ ሰብ። ኣብ መዝሙር ወይ ኣብ ኮንፈረንስ ወይ ኣብ ተኣምራት ዘለዎ እዩ ክውሕዝ ዝደሊ እምበር፣ ኣብ ናይ ጸሎት ምርዳእ፣ ናይ ጸሎት ስፍራ ክርከብ ኣይደልን እዩ። ምኽንያቱ ጸሎት ከም ምንታይ እዩ ዝርድኦ? ከም ጻዕሪ እዩ ዝርድኦ። ክሳብ ንጸሎት ብምርዳእ ዘይሓዞ ኸኣ ጻዕሪ እዩ ዝኾኖ ማለት እዩ። ስለዚ ኣብ ጸሎት ዘለና ምርዳእ ሎማዓንቲ ክንትንክፍ ኢና። ምኽንያቱ ሓደ ካብቲ ኣብ መንፈሳዊ ህይወት ናይ ለውጢ ጉዕዞ ክህልወና ዝገብር እንታይ እዩ? ጸሎት እዩ ማለት እዩ። ስለዚ ስለ ጸሎትን ኣብ ጸሎትን ዘለና ኣጠማምታ እንዳተቐየረ ምስ መጸ ኢና ናይ ጸሎት ሰባት ንኸውን። ማሕበር ብምሉኡ ናይ ጸሎት ሰብ ይኸውን። ከም ጻዕሪ፣ ከም ሓደ ብስጋ ዝቃለስ እንድሕር ኮይኑ ናይ ጸሎት ኣተሓሕዛ ግን እንታይ ዝኸውን? ብመንጽር ድኻም ስለ ዝሓስቦ ኣብቲ ዘገድሶ ተኣምር ኣላ ተተሰሚዑ ወይ መዝሙር ፍኹስ ኣብ ዝበለ ኢሉ ዝሓስቦ እዩ ዝኸይድ ማለት እዩ። ስለ ጸሎትን ኣብ ጸሎት ዘለና ኣተሓሳስባን ከይተቐየረ ኸኣ ብፍላይ ኣብ ውልቅን ኣብ ሕብረትን እንታይ ኣይከውንን እዩ። ኣብ ውልቅኻ ዕቤት የለን፣ ኣብ ሕብረት ብሓፈሽኡ ኸኣ እንታይ እንዳኾነ መጽእ? እቲ ናይ ጸሎት ስፍራ እንዳተሃርመ መጽእ። ጸሎት እንተዘይሃልዩ ኸኣ ዕቤት የለን፣ ለውጢ የለን። የሱስ ጌታ ነው። ምኽንያቱ እቲ ናይ ቃል ስፍራ ኣብ ቦትኡ ኣሎ፣ ናይ ጸሎት ስፍራ ኣብ ቦትኡ ኣሎ። ሎማዓንቲ ንሕዞ ዘለና ርእስቲ ግን እንታይ እዩ? ናይ ጸሎት ኣገልግሎት። ስለዚ ማሕበር ክርስቶስ ኣብ ጸሎት ከም ማሕበር ደረጃ፣ ከም ውልቂ ደረጃ ተኣኪብና ማሕበር ስለ ዝኾንና፣ ስለዚ ብጸሎት ዘለና ኣመለኻኽታ ሎማዓንቲ ክንቅይር ኢና። ነጣቕም ዘሎ ኣብ ጸሎት ዘለካ ኣመለኻኽታ በልዎ። ሎሚ ክትልውጥ ኢኻ፣ ክትጽሊ ኢኻ ሽዑ በልዎ። ኣብ ዘለናዮ መድረኽ ኩሉ ግዜ ቅልስ ካብ ውድቀት ኣትሒዝካ ስጋብ ሕጂ ዘሎ ቅልስ፣ ወላ እኳ ንሕና ብክርስቶስ ኣብቲ ናይ ሓቂ ስፍራ ኣቲና እንተለና፣ ስጋብ ሕጂ ዝቃለስ ግን እንታይ እዩ? ሓሶትን ሓቅን እዩ። ሓሶትን ሓቅን፣ ወይ ሓቂ ዝመስል ምስ ሓቂ፣ እዚ እቲ ቅልስ ዘሎ ማለት እዩ። ስለዚ ነዚ ቅልስ እዚ ኣብ ጸሎት እውን ኣሎ ማለት እዩ። ምኽንያቱ ናይ ጸሎት ምርዳእኻ ሓሶት እንድሕር ኮይኑ፣ ብጌጋ ዝተረዳእኻ የተሊ ንጸሎት ይኽልክለካ ማለት እዩ። ኣብ ቃል ዘለካ፣ ኣብ ዕቤት ዘለካ፣ ኣብ ኩሉ መዝሙር፣ ኣብ ኣምልኾ ዘለካ ኣረዳድኣ እንዳቐየረ ይመጽእ ማለት እዩ። ድሕሪኡ ካብቲ ሓቀኛ ኣምልኾ ትወጽእ፣ ካብቲ ሓቀኛ ናይ ጸሎት ቦታ፣ ካብቲ ሓቀኛ ናይ ቃል ኣምላኽ ቦታ እንዳወጸኻ ትመጽእ ማለት እዩ። ምኽንያቱ እዚ ምርዳእ እዚ ሸፈፍ እንዳበልካዮ ትኸይድ። ጽቡቕ ዘምልኽ ዝነበረ ዘማራይ ዳርጋ ደራፋይ ይጸሪ። ኣብ መርዓታት ገለ ተገዲስካ ገለ ተዘይጸዊዕካ ኣይመጸካን እዩ። ተገዲስካ ኣኽቢርካ ገለ ተዘይጸዊዕካዮ ኣይመጸካን እዩ። ናብ ምንታይ ዝጸሪ ዘሎ? በቃ ናብ ሓደ ሕልፍ ዝበለ ናቱ ዝኸኣለ ሲስተም ይመጽእ ኣሎ ማለት እዩ። ኩሉ ሻብ ጸልማት ሲስተም እዩ ዘምጽእ። ብጌጋ ዝሓዝካዮ ሲስተም የምጽእ። ብቓል ኣምላኽ ዘይሓዝካዮ ነገር ኩሉ ግዜ እንታይ እንዳኾነ እዩ ዝመጽእ? ሲስተም እንዳሰርሐ እዩ ዝመጽእ። ንዓና ልሙድ ይኸውን ሽዑ ማለት እዩ። የለማምደካ ማለት እዩ። ዘመርቲ ኣብ ጓይላ ናይ መርዓ ይዘምሩ፣ ይዝለሉ፣ ገለ ዝበለ መጽሓፍ ኣሎ ድዩ? የለን። ግን ከም ልሙድ ተወሲዱ ኣሎ። ባንድ ጌርካ ናይ ምዝማር መድረኽ ጀሚርካ ኣሎ። ብናይ ሙዚቃ ሰፈር ኢኻ ትረኽቦም፣ ብናይ ቸርች ሰፈር ኣይትረኽቦምን ኢኻ ዘመርቲ። ሕጂ እዚ እቲ ኣብነት ክህበኩም ዝደለኹ ስለምንታይ እዩ? ብጌጋ ሲስተም እንታይ ኮይኑ ኣሎ? ተሰሪሑ ኣሎ። ስለዚ እዚ መድረኽ እዚ ናበይ ክቕየር ኣለዎ ማለት እዩ? ናብቲ ሓቀኛ መድረኽ ክመጽእ ክኽእል ኣለዎ። ካብ ተላሃይቲ ኣምለኽቲ፣ ካብ ኣብ ጸሎት ዝደረቐ ናብ ጸለይቲ እንድሕር መጺኡ ግን ዝማሬ ጸሎት እዩ። ሙዚቃ ኣይኮነን። መንፈስ እዩ ዘዘምረካ እምበር ሙዚቃ ኣይኮነን ዘዘምረካ። ጸሎት እውን መን እዩ ዘዘምረካ? መንፈስ እዩ ዘዘምረካ። ምክንያቱ ኣብቲ ትኽክል ስፍራ ምስ ኣተኻ ኢኻ እንታይ ትኸውን ማለት እዩ? ናብ ትኽክል ዕብየት ትመጽእ ማለት እዩ። ነዚ ሕጂ ኣብ ጸሎት ዘለና ምርዳእ እንዳሓደስናዮ እንድሕር ዘይኬንና፣ ብሃይማኖት ዝመጸ፣ ብሳይኮሎጂ ዝመጸ፣ ብፍላጣት ሰባት ዝመጸ፣ ብፍልጠት ሰብ ዝመጸ እንዳኣተወ፣ ነቲ ካብ ኣምላኽ ጥራይ ዝርከብ ሓቂ እንዳሃሰሶ እዩ ዝመጽእ ማለት እዩ። ብሃይማኖታዊ ኣተሓሕዛ፣ ብናይ ኣእምራውያን ሳይኮሎጂካሊ ኣተሓሕዛ ዘለዎም ሰባት፣ ብናይ ፍልጠት ሰብ ዘምጽኦ ማሕበር ብኸምኡ እንዳተሰርሐ ትመጽእ። ቀሊል እዩ፣ ኖርማል እዩ እንዳተባሃለ እንዳተሰርሐ መጽእ። ካብ ኣምላኽ ጥራይ ዝርከብ ሓቂ፣ ካብ ሓቂ የለን። ከም በልዎ እንታይ ከም ዘለዎ፣ ካብ ኣምላኽ ጥራይ ዝርከብ ሓቂ በልዎ። ካብ ሃይማኖት ኣይርከብ፣ ካብ ሳይኮሎጂ ይርከብ፣ ካብ ፈላጣት ሰባት ኣይርከብ፣ ካብ ፕሮፌሰራት ኣይርከብ። ሓቂ ዝርከብ በልዎ፣ ካብ ኣምላኽ ጥራይ በል። ሕጂ ነዚኣ ክትበርሃልኩም ዝደልያ ምርዳእ ሒዝና ምእንቲ ክንከይድ፣ ናብ ምንታይ ነትን ከወዳድር። ምክንያቱ እቲ ሓደ ምርዳእ ክትሕዝ ተኮይንካ ገለ ነገር ከተወዳድር ኣለካ። ዘለናዮ ባይታ እየ ዘወዳድር ዘለኹ። ናይ ጸሎት ባይታና፣ ናይ መዝሙር ባይታና ካብ ልቢ ወጺኡ ኣብ ስጋ እዩ ዘሎ። ኣብ ልቢ የለን፣ ኣብ ስጋ፣ ኣብ ኩነታት፣ ኣብ ሙዚቃ፣ ኣብ እዩ ዝኸውን ዘሎ። ስለዚ ካብዚ ወጺኡ ናበይ ክምለስ ኣለዎ? ናብ ናይ ኣምልኾ ሰፈሩ ክምለስ ኣለዎ። ናብ ልቢ ክምለስ ክኽእል ኣለዎ። ናብቲ ናይ እግዚኣብሔር መቕደስ ክምለስ ክኽእል ኣለዎ። ጸሎት ኣብ መቕደስ እዩ ዘሎ። መዝሙር ኣብ መቕደስ እዩ ዝርከብ። ካብ መቕደስ ዝወፀ መዝሙር እዩ ሰብ ዝባርኽ። ካብ መቕደስ ዝወፀ ጸሎት እዩ እንታይ ዝገብር? ሰብ ዝባርኽ። ሕጂ ታርጌትና እንታይ እዩ? ዕላማ ናይ ጸሎትን ዕላማ ናይ ቃል ኣምላኽ፣ ዕላማ ናይ ኣምልኾ፣ ስፔሻሊ ሎማዓንቲ ዕላማ ናይ ጸሎት ብግቡእ እንድሕር ዘይተረዲእና፣ ኣማን እንዳረኣናዮ ናበይ ዝወፅእ? ናብ ሓደገኛ ዝኾነ ስፍራ እዩ ዝወፅእ። ዕላማ ናይ መዝሙር ኣብ ትኽክል ስፍርኡ ተዘይሒዝዎ ናብ ሓደገኛ ስፍራ እዩ ዝወፅእ። ስለዚ ንኹሉ በቲ ኣብ ቃል ኣምላኽ ዘሎ ስፍራ እተዘይሒዝናዮ፣ ሓቀኛ ጸሎት እውን ብኸምኡ መልክዕ እተዘይሒዝናዮ ናበይ ዝመጽእ ማለት እዩ? ናብ ጌጋ ዝኾነ ወይ ድማ ናብ ውድቀት እዩ ዝመጽእ ማለት እዩ። እግዚኣብሔር ይባረኽ። ነጣኹም ከም በልዎ፣ ጸሎት በልዎ። ብዕላማ እንተዘይሒዝካዮ፣ ዘይምጽላይካ ኖርማል እንዳኾነ ክመጽእ እዩ። መጨረሽትኡ ሓደገኛ እዩ በልዎ። ንህይወትካ ሓደገኛ እዩ። ንትቕጽሎ ጉዕዞ እውን ሓደገኛ እዩ። ስለዚ ሰብ ጸሎት እውን ዳርጋ ኣብ ዘይብሉ ስፍራ እንዳኸደ ምስ መጸ፣ ንርእሱ እውን እንታይ ኣይከውንን እዩ? ኣይርድኦን እዩ። ኣበየናይ ስፍራ ኣሎ፣ ኣበየናይ ቦታ ኣሎ ኣይርድኦን እዩ። ምኽንያቱ ጸሎት ሓደ ካብቲ ቀንዲ ኣገልግለቱ ንዓኻ ኣብ ሓቂ ናይ ምዕቃብ ብቕዓት ኣለዎ። ትኽክል ካብ ኣምላኽ ዝጽሊ ሰብ ኩሉ ግዜ ኣብ ሓቂ ናይ ምቕማጥ ብቕዓት ኣለዎ። ካብ ኣብ ነፍሱ ዝመጽእ ሓቂ ይኹን፣ ካብ ኣብ ደገ ዝመጽእ ሓቂ ይኹን፣ ካብ ኣምላኽ ኣብ ዝመጽእ ሓቂ ዘይጽሊ ሰብ ካብ ሓቂ እንዳረሓቐ እዩ ዝኸይድ። ዛስዋይ እግዚኣብሔር ብዚ ግበረለይ፣ እዚ ግበረለይ እንዳበልካ ኣይኮንካን ተእምኖን፣ እንዳጸለኻ ኢኻ ትረኽቦ። ምኽንያቱ ኣምላኽ ከም ማዕረ ሰብ ኣይኮነን። እንዳተዘራረብካ ግበረለይ፣ ኣብለለይ ኣይትብሎን ኢኻ። ምኽንያቱ ዘይጭቡጥ ጸሎት ስለ ትጽሊ ማለት እዩ፣ ዘይሓቂ ጸሎት ስለ ትጽሊ። ስለዚ ጸሎት እተው ብለካ፣ ትኸይድ፣ ትጽሊ፣ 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 ትጽሊ። ኣብ ሓደ ሰፈር እዩ ሽዑ እንታይ ዝኸውን? ንኣምላኽ ዝኸውን ሓቂ ክትዛረብ ትጅምር ሽዑ። ምኽንያቱ ጸሎት ብዙሕ ግዜ ርእስኻ ዘማእኸለ እዩ፣ ረብሓኻ ዘማእኸለ እዩ። ንሓውኻ ቀቲልካ ዘጸሊ ጸሎት ኢኻ ትጽሊ። ስለዚ ንኣምላኽ ብዕላማይ ብጸሎት ክንቀርብ ዝገብረና። እምበር እግዚኣብሔር ከምዚ ግበር፣ ውርደይ፣ ውርደይ ምኾነ ነይሩ። ኩሉ ግን ንኣምላኽ ብቑዕ ዝኾነ ክትዛረብ ኣይትኽእልን ኢኻ። ንኣምላኽ ጭቡጥ ቋንቋ ክትህቦ ኣይትኽእልን ኢኻ። እንዳኸድካ፣ እንዳኸድካ፣ እንዳኸድካ ክትከይድ ከለኻ ኣብ ጸሎት ግን ኣብ ሓደ ግዜ ነቲ ጸሊእኒ ዝበልካዮ ሓውኻ እስኻ ዝጸላእካዮ ኮንካ ትርከብ ኣብ ጸሎት። ነዚ ሕጂ እቲ ቀንዲ ዕላማ ናይ ጸሎት ማለት እዩ። ዕላማ ናይ ጸሎት ግድን እዩ ኣገዳሲ። በቲ ዕላማት እንድሕር ክትዝወር ዘይክኢልካ፣ በቲ ኣብ ኣፍካ ዝዝረብ እግዚኣብሄር ክፈርደልካ ኣይክእልን እዩ። ኣብ ኣፍካ ዋላ ሓደ መረጋገጺ የብሉን። ምክንያቱ ልዕል ዝበለ ስፍራ እዩ ዘለዎ ኣምላኽ። ሰብ ኣብ ኣፍካ ዘሎ እዩ ዝኣምን። ክስቶ በዲሉኒ ገለገለ ምስ በልካዮ፣ እቲ ሓደ ከምዚ ይገብረካ እዩ ዝብል ሰብ። ምክንያቱ ዘሰይም ኢኻ፣ ማዕረ ኢኻ፣ እቲ ናትካ ቁመት ከም ሰብ እንድሕር ትዘራረብ ሃሊኻ። ሓደ ናይ ኣምላኽ ኣብ ጸሎት ስፍራ ዘሎ እንተሪእካ ግን ይርእየካ እዩ። ምክንያቱ ኣብቲ ናይ ጸሎት ስፍራ ኣብኡ እዩ ዝቃላዕ እቲ ሓቂ። ብኸምኡ እዩ ሕጂ ካባኻ ብርኽ ዝበለ ናይ ጸሎት ስፍራ ዘለዎ። መንፈሳዊ ስፍርኡ ናይ ብሓቂ ከምቲ ኣምላኽ ዝደልዮ ዝሓዞ ሰብ ካበይ ይርኢ ማለት እዩ? ካብ ኣፍካ ዘይኮነ ዝርኢ፣ ካብቲ ኣብ ኣምላኽ ቀሪቡ ዘሎ ስፍራ ይርእየካ ማለት እዩ። ስለዚ ኣማኒ ዘይጽሊ እንድሕር ኮይኑ ናብ ሓሶት እንዳመጸ እዩ ዝመጽእ። ኣብ ኣፉ ሓሶት ይዛረብ፣ ኣብ ሓሳቡ ሓሶት ይቃለሶ፣ ኣብ ኩነታት ሓሶት፣ ኣብ ኩሉ ሓሶት እዩ ዝኸውን። ዋይ? ምኽንያቱ ኣይጽልይን እዩ ዘሎ፣ ኣይጸርይን እዩ። ምኽንያቱ ኣምላኽ ኣብ ጸሎት እዩ ዝረኽበካ። መጣኹም ከም በልዎ፣ ዘይጽሊ ሰብ በልዎ፣ ዘረብኡ እውን ሕውስዋስ እዩ በልዎ። ከእምነካ እዩ ዝጽዕር እምበር ኣምላኽ ከእምነካ ኣይገድፈካን እዩ። ስለዚ ሰባት ክግስግሱኹም ተጀሚሮም ብጸሎት ኣይኮነን፣ ናብ ኣምላኽ ከእምነኩም ኣይኮነን ዝጽዕሩ ዘለዉ፣ ንሶም ከእምኑኹም እዮም ዝጽዕሩ ዘለዉ። ስለዚ ዝጽሊ ሰብ ግን ኣምላኽ ከእምነካ እዩ ዝጽዕር። ስለዚ ኣብ ጸሎት እዩ ዝሕዘካ ማለት እዩ። ኣብ ጸሎት ይሕዘካ። ምኽንያቱ ሓቂ ካብ መን ጥራይ ዝርከብ? ካብ ኣምላኽ ጥራይ እዩ። ተዘይኮይኑ ሰብ ሎሚ ዝተዛረቦ ጽባሕ ድገማ እንተኢልካዮ ፍርቃ ጠፊኣ፣ ፍርቃ ከዓ ሓሶት ተጨሚራ እያ ትጸንሕ። ወይ ከዓ ዘይተባህሎ ነገር እዩ ወሲኹ ዝመጽእ ማለት እዩ። ነዚ ስለ ዝኾነ እዩ ዛስዋይ ዕላማ ናይ ጸሎት ክርዳኣና ኣለዎ ማለት እዩ። ምኽንያቱ ሰብ ስጋ ኣለዎ፣ ነፍሲ፣ መንፈስ። ስለዚ መንፈሱ ዘሎ ኩነታት ኣይኮነን ዘሸግሮ። ኣብ ሓሳቡ እንታይ ይመልእ እዩ? ስግኡ ኩሉ ግዜ ምስ ደገ እዩ ዝራኸብ። ስግኡ ኩሉ ግዜ ምስ መን እዩ ዝራኸብ? ምስ ከባቢ እዩ ዝራኸብ፣ ምስ ሰባት እዩ ዝራኸብ። ብህዋሳቱ፣ ብኣዒንቱ፣ ብምትንኻፍ ዝመጽእ ድዩ ንሓሳቡ ዝወርሶ ዘሎስ፣ ወይ በቲ መቕደስ ብመንፈሱ ዝተቐመጠ ናይ እግዚኣብሔር፣ ናይ ክርስቶስ ሓሳብ እዩ ኣብ ነፍሱ፣ ኣብ ሓሳቡ ዝገዝእ ዘሎ? ስለዚ ትጭነቕ መን እያ ማለት እዩ? ነፍሲ እያ ትጭነቕ። በዚ ብስጋ ዝመጸ፣ ብኹነታት ዝመጸ፣ ብሰባት ዝመጸ ክትቅበል ትደሊ። በዚ ኸዓ ሕልና ዝሃባ ኣምላኽ እንታይ ትገብር? ትፈልጥ። ስለዚ ብኽልተ ትቕርቀር ነብሲ። ድሕሪኡ ጸሎት ተዘይብሉ ንሕልንኡ እንዳጓሰየ እዩ ዝመጽእ። ጸሎት ተዘይብሉ ነቲ ናይ ውሽጡ ሓቂ እንዳረገጸ እዩ ዝመጽእ። ነቲ ኣብ ደገ ዘሎ ሓሳባት ኩነታት እንዳተቐበለ እዩ ዝመጽእ። መጨረሽትኡ ቃል ኣምላኽ እንታይ ይብል ማለት እዩ? ነቲ ናይ ጸልማት ወይ ድማ ከይተረዳእካ ዘይኮነስ፣ በቃ ነብስኻ እንዳተሳዕረት ምስ መጸት፣ ባርያ ናይ ዓለም፣ ባርያ ናይ ሰባት፣ ባርያ ናይ ኩነታት ትኸውን ማለት እዩ። ውሽጥኻ ግን እንታይ ሂቡካ ነይሩ ጎይታ? ሓርነት ኣሎ። ናብ ነብስኻ ግን ከተደይቦ ኣይከኣልካን። ነቲ ኣብ ውሽጥኻ ዝዛረብ ዘሎ ሓቂ ናበይ ኣይተምጽኦ ኣይከኣልካን። ናብ ነብስኻ ከተግዝኦ ኣይከኣልካን። ስለዚ ጸሎት ንምንታይ እዚኣ ጠቕሳ ዘለኹ? ጸሎት ኣበይናይ ስፍራ እዩ ዘገድስ ዘሎ? ምኽንያቱ ነፍሲ ካብ ስጋ ተቐቢላ እንድሕር ጸሎት ትጽሊ ሃሊኻ፣ ኩሉ ክሳብ እንታይ? ካብ ስጋ፣ ካብ ኩነታት፣ ካብ ሰባት ዝተቐበልካዮ ሓበሬታ ሒዝካ ንኣምላኽ ከተእምኖ ኣይትኽእልን ኢኻ። That's why ጸሎት ኣብዚኣ እታ ቀንዲ ናታ ስራሕ። መዓት ቦርሳ ዝመልአ ሓበሬታ ሒዝካ ትመጽእ። ናበይ እትዎ ሕጂ እዚ? ናብ ጸሎት እትዎ። እግዚኣብሔር ከምዚ እኮ እዩ፣ ከምዚ እዩ፣ ከምዚ ፋይል፣ ከምዚ፣ ከምዚ፣ ከምዚ ክስቶ፣ ከምዚ ኢልካ ምስ መልኣኻዮ ናብ ነብስኻ ኣትዩ። ስለዚ ናብ ጸሎት ምስ ኣእተኻዮ ግን እግዚኣብሔር ክጽበየካ እዩ። ኣይዛረበካን እዩ፣ ክጽበየካ እዩ። ምኽንያቱ ጸሎት እንታይ እዩ? ዝምድና ዘማእከለ ዝርርብ እዩ። ጸሎት እንታይ? ዝምድና ዘማእከለ ዝርርብ እዩ። ዝምድና እንተዘይሃሊካ ናብ ዝምድና ኢኻ ትመጽእ። ሕብረት እዩ፣ ሪሌሽንሽፕ እዩ፣ ምቕራብ እዩ፣ ርክብ እዩ ማለት እዩ። ቅድሚ ሕጂ ዘይረኸብካዮ ሰብ፣ ሰብ ኢኻ ትጥቀም። ኣላልየኒ ትብሎ፣ ከራኽበካ፣ ከቀራርበካ ማለት እዩ። ምስ ኣምላኽ ተቐራሪብካ ዘይትፈልጥ፣ ብፍቕሪ ዘይወደቀ፣ ኣብ ዕረፍቲ ዘየለኻ፣ ንኣቦኻ ዘይትፈልጦ፣ ብኸመይ መንገዲ ኢኻ ሕጂ ዝምድና ኣለኒ ትብል? ምኽንያቱ ጸሎት እንታይ ስለ ዝኾነ? ዝምድና እዩ። ሪሌሽንሽፕ እዩ። ካብ ሕብረት እዩ እንታይ ዝኸውን ማለት እዩ? ናብ ኣምላኽ ምቕራብ ትኽእል። ነቲ ኣብ ስጋኻ ይኹን ኣብ ሓሳብካ ይኹን፣ ነቲ ኣብ ውዕለት መስቀል እሞ ክርስቶስ ፈጺምዎ እዩ። ንሱ ብውሉድነትካ ሒዝካዮ ኣለኻ። ሓሊፍካ ግን ንስኻ ኣብዚ ምድሪ እዚ ክትጽሊ ዘገድደካ ኣርእስታት ክመጽእ ከሎ ሪሌሽንሽፕካ እዩ ዝርኢ፣ ዝምድናኻ እዩ ዝርኢ። ዝምድና እንተ ዘይብልካ፣ ከም ውሉድ ዝግብኣካ ኣይክልክለካን እዩ፣ ብክርስቶስ ረኺብካዮ ኢኻ። ፍርዲ ክወጸልካ ትደልዮ ግን እንታይ እዩ? ከይቀበጽካ ጸሊ እዩ ዝብል። ከም ዓርኪ ኮይንካ ክትቀርብ ተኾይንካ፣ እግዚኣብሄር ንኣብነት ስለ ኩነታት፣ ስለ ስራሕ፣ ስለ ዝተፈላለዩ ዓበይትን ንኣሽትን ነገራት ፍርዲ ከውጻልካ እንተደሊኻ፣ እግዚኣብሄር ሓቂ ክዛረበልካ ተደሊኻ ማለት እዩ። ሰብ ሓቂ ክዛረበልካ ይኽእል እዩ፣ ግንከ ሓሶት ክኸውን ይኽእል እዩ፣ ወይ ንዓኻ ፈልጥ ስለ ዝኾነ ክኸውን ይኽእል እዩ። መጨረሽትኡ ግን እግዚኣብሄር ፍርዲ ከውጻልካ፣ ሓቂ ከውጻልካ ተደሊኻ ግን እንታይ ይኸውን ኣለዎ? ብጸሎት ኢኻ ትቐርብ። መጨረሽትኡ ንስኻ ካብቲ ዝበሃል ዘሎ ሓራ እንተኾይንካ እንታይ ይኸውን? ይነውሕ ይሓጽር እምበር ናባኻ እዩ ዝመጽእ። ስለዚ ኣብ ሰባት ኣይተኾንኩም ክተቕርብዎ ዘለኩም ሓቂ። ሰባት ሓቂ ተዛረቡ ማለትኩም ኮይኑ ማለት እዩ። ጸሎት ግን እንታይ ክገብረኩም እዩ? ናብቲ ሓቀኛ ቦታ ክወስደኩም እዩ። ሓሳብኩም ኣብኡ እንታይ ኣሎ ዘንብቦ መን እዩ? እግዚኣብሔር እዩ። ድርኺትኩም ናይ ልብኹም መን ኣለዎ? እግዚኣብሔር ይፈልጦ እዩ። ምኽንያቱ ሰብ ኣብ ቃሉ ዝዛረቦን ሓሳቡን ክሓብእ ይኽእል እዩ። ሰብ ሓሳቡ ከይተረፈ ዘይኮነ ልቡ ከይተረፈ ክሓብእ ይኽእል እዩ። ስለዚ ኣምላኽ ኣብ ጸሎት እዩ ተጋጊኻ ኣይበደለካን። ተጋጊኺ ንሱ ይኮነን፣ ተጋጊኻ ንስኻ ኢኻ ዝብለካ ኣበይ እዩ? ኣብ ናይ ጸሎት ስፍራ እዩ። ምኽንያቱ ሰብ ሸጊርዎ ዘሎ እንታይ እዩ? ሓቂ ምርካብ እዩ። ክልተ ሰብ መጺኦምኒ፣ እስቲፋኖስን ዮናታን፣ ክልቲኦም ተዛሪቦምኒ፣ ኣየናይ እታ ሓቂ ክረኽባ ሽግር እዩ። ስለዚ ደገፍ የድልየኒ። ናይ መን ደገፍ? ናይ እግዚኣብሔር። ስለዚ ኣብ ጸሎት ምስ ኣተኹ ግን እንታይ ይብለኒ ጎይታ? ሓቀኛ ፍርዲ ናይ ክልቲኦም ደሊኻ ወ እተው። ከም ፍቓድ ኣምላኽ ምስ ኣተኻ እንታይ ይመጽእ? ሓቂ ናይ ክልቲኦም ሓሳብን ልብን ኣብ ኣምላኽ ከምዚ ኢሉ ይዛወር። ኣብ ሰብ ኢለ ተሓቢኡ ዘሎ እምበር ኣብቲ ዝፋን ኣምላኽ ከምዚ ኢሉ ይዛወር። ሓሳብካ ክዘውር ከሎ፣ ልብኻ ክዘውር ከሎ፣ ንሰባት ብኣፍካ ካልእ ክትብሎም ከለኻ፣ ብሓሳብካ ኸዓ ካልእ ኣብ ካልእ ቦታ ከለኻ፣ ብልብኻ ምስ ሰባት ቂም ከለካ፣ ብኣፍካ ግን ፍቕሪ ከም ዘለካ ክትዛረብ ከለኻ፣ ኣብ ልብኻ ፍቕሪ ከሎ፣ ኣብ ኣፍካ ግን እዚታት ብምሉኡ፣ እዚ መካኒዝም እዚ መን እዩ ዝፈልጦ? ጎይታ እዩ ዝፈልጦ። ስለዚ ኣብዚ ስፍራ እዚ እምበኣር ጸሎት ኣገዳሲ ዝኸውን ናይ ጸሎት ማሕበር ክርስቶስ ኣብ ጸሎት ዛስዋይ ምጽእ ኢልካ ሰድያ መጺኻ ራቻቻ ኢልካ ዘይኮነ ወይ ከዓ ስቕ ኢልካ ኣጸላይ ኣጽሊ ኣይኮነን። እሲ ይኮነን ጸሎት። በዚ መልክዕ ዝብለኩም ጸሎት እንታይ ክትኮኑ ኣለኩም ማለት እዩ? ህይወትኩም መድረኽ ዘለዋ ክትከውን ኣለዋ። ንምንታይ? ንጸሎት መድረኽ ኣለዋ ዶ? ውሽጣ ኩሉ ትምርምር ድያ? ካብኣ ሓሊፋ መንፈስ ኣምላኽ እንዳመልአት ክትከይድ እያ ማለት እዩ። That's why ናይ ጸሎት ቦታ ኣብ ህይወትና ወሳኒ እዩ። ንሓውና፣ ንሓፍትና፣ ንስራሕና፣ ንኹነታት ብናይ ጸሎት ስፍራና እንተሒዝናዮ፣ ኣብ ልዕሊኦም ዘለና ልክዕ ከምቲ ኣምላኽ ዝሪኦም ናይ ምሓዝ ብቕዓት ከነምጽእ ንኽእል ኢና። ብዝረኣናዮ ብዝሓሰብናዮ እንድሕር ኮይኑ ግን፣ ኣብ ጸሎት ስለ ዘይንሪኦም ዘለና፣ ኣብቲ መንፈሳዊ ዓለም ስለ ዘይንሪኦም፣ ብምንታይ ክንሕዞም ኢና? በቲ እዚ ኣብቲ ባይታ ዘሎ ክንሕዞም ኢና። በቲ ኣብ ባይታ ዘሎ ክንቃለሶም ኢና። ብደጊኦም ክንመዝኖ ኢና። በእምሮኦም ብሓሳቦም ካብን ናብን ከነንቀሳቕሶም ኢና ማለት እዩ። እግዚኣብሔር ይባረኽ። ከም በሉ ነጣም ዘለዉ፣ ኣምላኽ ኣብ ዝርእየልካ ስፍራ ክርእየካ እየ ዝደሊ በልዎ። እሱ ኸዓ ኣብ ናይ ጸሎት ስፍራ እዩ ዝርእየካ። ንዳዊት እግዚኣብሔር ክርእዮ ከሎ እንታይ ርእዩ? ልቢ ርእዩ። ኣሕዋቱ ምርኡያት ብዙሓት ነይሮም። ሳሙኤል ከይተረፈ እውን ኣብቶም ዕጡቓት ናይ ሽዑ ልሙዳት ወተሃደር ይርእዮም። ባዕሉ እቲ ነቢ እውን ሲ ከምቲ ብዓይኒ ኣምላኽ ዝርኢ ኣይረኣየን ሽዑ። ካብቶም ደቁ ክርኢ ከሎ ምርኡያት ርእዩ። እዚ ዶ ኸውን፣ እዚ ዶ ኸውን፣ እዚ ዶ ኸውን ክብል ከሎ፣ ኣምላኽ ዝረኣዮ ስፍራ ምርኣይ ግን እቲ ናይ ጸሎት ኣገልግሎታዊ እዩ። ኣምላኽ ዝሪኦ ዘሎ ምርኣይ፣ ኣብቲ ሰብ ዝሓስቦ ዘሎ ሓሳብ ካብ ግምት ናይ ሳሙኤል ወጻኢ ኮይኑ፣ ብሰብ ዘይተሓስበ እግዚኣብሔር ዝሓሰቦ እዚ ከም ልበይ ዝበሎ ግን ንመን ነይሩ? ንዳዊት ነይሩ። ሳሙኤል ኣምላኽ ዝረኣዮ ሰብ ክሪኦ ተሸጊሩ። ኣበይ ኣሎ እቲ ኣምላኽ ዝረኣዮ ሰብ? ብዘይካ እዚኦም ከ ኣለውኻ ዶ? ሓደ ኣለዎ፣ ንእሽተይ ግን ኣብ ኣባጊዕ ዝውዕል። ኣይንሓስቦን ኢና፣ ወተሃደራት እዮም፣ እዚኦም እዮም እቶም ብቑዓት፣ እዚኦም እዮም እቶም ስሉፋት ኣብ መንግስቲ ዘለዉ። እዚ ግን እንታይ እዩ? ኣብ ጉስነት እዩ ዘሎ፣ ንእሽተይ እዩ፣ ኣየርከበሉን ዝተባህለ ሰብ። እግዚኣብሔር ግን ብስጉኡ ይረኣዮን ብዕድሙ ይረኣዮን፣ ልቡ ግን ንኣምላኽ ሰፊሕ ምዃኑ ርእይዎ። መንግስቲ ኣብኡ ክትከል ከም ዝኽእል ግን ርእይዎ። እዚ ኣበይ ትረኽቦ? ምስ ኣምላኽ ዝርርብ ተልዩካ ጥራይ፣ ዝምድና እንተልዩካ ጥራይ። ስለዚ ነዚ እዩ ናይ ጸሎት ስፍራ ኣብ ማሕበር ክርስቶስ እንታይ እዩ ዘሎ? ኣብ ጸሎት ዘለና ጠማምታ ምጽእ ኢልካ ጸሎት ይበሃል፣ ሻራራራ ኢልካ ምኻድ ኣይኮነን። ጸሎት ክሳዕ ዝጥዕመና ክንኣቱ ኣለና። ምስ ኣምላኽ ምዝራብ ማለት እቲ ዝጠዓመ እዩ፣ እቲ ዝመቀረ እዩ። ስለዚ ጸሎት ዝለዓለ ጣዕሚ ኣለዎ ማለት እዩ። 5 ሰዓት፣ 6 ሰዓት፣ 7 ሰዓት፣ ናይ ሰዓታት ኣይኮንኩን ክዛረብ ደልየ። ግን ጸሎት ክጥዕመካ ምጀመረ፣ ኣብ ትኽክል ቦታ ስለ ዘይኣተኻ እዩ ዘይጥዕመካ። ስጋኻ ከሎ ይጥዕመካኒ፣ እንጀራ እዩ ዝደሊ ስጋ። ኣብ ሓሳብካ ዘይተማልአ ነገር ተሊ፣ በቃ ነብስኻ ከተዕግብ ክትከይድ ኢኻ፣ ጸሎት ኣይጥዕመካን እዩ። እዚኦም ኩሎም ምቾት ኣይኮኑን ጸሎት ማለት። ጸሎት ትኽክል ዝጠዓመ ስፍራ እዩ። ምኽንያቱ ጸሎት ምስ መን ኣይኮነን ዘራኽበካ፣ ምስ ሰብ ኣይኮነን፣ ምስ መንፈስ ኣምላኽ ኢኻ ትዘራረብ። ቤት ፍርዲ ክትከይድ ኣይትኽእል፣ ገለ ክትከይድ ኣይትኽእል፣ ገለ ክትከይድ ኣይትኽእል። ኣበይ ኢኻ ትረኽቦ ጸሎት? ኣብ መንፈስ ኣምላኽ እዩ። መንፈስ ኣምላኽ ዘለዎ ሰብ መንፈስ ኣምላኽ ክዘራረቦ ምስ ጀመረ ክወጽእ ይኽእል እዩ? ክወጽእ ይኽእል? ኣይወጽእን እዩ። ክሳብ መንፈስ ኣምላኽ ከዘራርበና ዘይጀመረ ግን ጸሎት ኣብ ስጋና እዩ ዘሎ። ጃስት ዕጋበት ክንረክብ ጥራይ ጌርና ኢና ንኸይድ ማለት እዩ። ክሳብ ዝርርብ ዝመጽእ፣ ክሳብ መንፈስ ዝበለካ ምርሒት ስጋዕ ትረክብ፣ ክሳብ ምስ ሓውኻ ዘለካ ርክብ ዝፍለጠካ፣ ክሳብ እቲ ኩሉ ዓይነት ኣብ ኣካል ክርስቶስ ዘለካ ሰፈር እውን ስጋዕ ዝረኣየካ እንተጸሊኻ ግን ሽዑ ክትወጽእ ኣይትኽእልን ኢኻ። ጸሎት ዋሕዚ እዩ። ስለ ዝውሕዝ ክትወጽእ ኣይትኽእልን ኢኻ። ዝኽልክለካ ግን እንታይ? ስጋኻ እዩ። ስጋኻ ናበይ ስለ ዝደሊ? ምስ ዓለም ክዋሳእ ስለ ዝደሊ። ኣብኡ ይዋሳእ፣ ኣብኡ ዝረኸቦ ነገራት ሒዙ ኸኣ ብውሽጢ ዘሎ መቕደስ ረሲዕዎ ርክብ ናይ ጸሎት ጠጠው ይብል ማለት እዩ። ስለዚ ሓፈሽኡ ዝትንክፎ ዘለኹ እንታይ እዩ? ዋይ ጸሎት ዘገድሰና ክንብል ኣምላኽ ከገድደና ከጽዕረና ስለ ዝደለየ ኣይኮነን። ንኣምላኽ ዝኸውን ብቑዕ ዘረባ ስለ ዘይብልና እዩ። ንኣምላኽ ዝኸውን ብቑዕ ሓሳብ ስለ ዘይብልና እዩ። ምኽንያቱ ፈትሹ ፈትሹ ሓቂ ይስእን እሞ ኣብ ጸሎት ምስ ከደ ምስ ከደ ግን እግዚኣብሔር ይድግፈካ ማለት እዩ። እምበር ክንጽሊ ስርዓት፣ ክንጽሊ ሕጊ ስለ ዝኾነ ኣይኮነን። ኢየሱስ ጌታ ነው። እግዚኣብሔር ይባረክ። ክትጽሊ በልዎ። ሕጊ ስለ ዝኾነ ኣይኮነን ጎይታ ጸሊ ዝብለካ፣ ምስኡ ከተዕልል ስለ ደልየካ እዩ በልዎ። ምስ ኣቦኻ ከተዕልል ደስ ደብለካ? ኣቦኻ ኸዓ ብጸሎት እዩ ከዕልለካ ዝደሊ። ምኽንያቱ እቲ ቋንቋ መጠን ኣይኮነን። ምስ ኣቦ ከተዕልል ከለኻ፣ ምስ ስጋ ናይ ኣቦኻ ከላ ሓደ ሓደ ግዜ ንኣሽቱ ከለና፣ ድሕሪ ናይ ኣቦኻ ቋንቋ፣ "ኣንታ እንታይ ኢኻ ዝግደፎ ኣሎ፣ እዚ ቋንቋ" እንዳበለካ እዩ ዝመጽእ። ምኽንያቱ እቲ ቋንቋኻ እንዳተሓቶ ይመጽእ ማለት እዩ። እንዳተሓቶ ምስ መጸ ከዕብየካ ይደሊ ማለት እዩ። እዚ ሕጂ ብዓይኒ ርዝነት ክኸውን ይኽእል እዩ። ጎይታ ግን ብዓይኒ ሓቂ እዩ ዝመዝኖ። ብዙሕ ሓሰረ መከራ ዝጸግብ ተሊሱ ይጸሊ ማለት ንሓደ ኣማኒ ሓሳረ መከራ ናይ ደገ እዩ፣ ናይ ውሽጢ ኣይኮነን። ጸበባ ናይ ውሽጢ የብሉን። ጸበባ ናይ ውሽጢ ተሊካ እሞ ዳግም ዘይተወለደ እዩ ማለት እዩ። ያዕቆብ ዝብል ዘሎ ኣብ ደገ መከራ እንተልዩ፣ ንኣብነት ዓለም ሕጂ ምችእቲ ይኮነት፣ ካብ ደገ ዝመጽእ መከራ ኣሎ፣ ሽግር ኣሎ፣ ጭንቀት ኣሎ፣ ካልእ ካልእ ናበይ ዝዋጣወጥ፣ ንነፍስኻ ዝዋጣወጥ። ንስኻ ግን ሓድሽ ህይወት ተቐቢልካ፣ ናይ ኣምላኽ ህይወት፣ ሰፈር ናይ ኣምላኽ ህይወት ከዓ ሓድሽ ስፍራ እዩ። ኣበይ እዩ? ኣብ የማን ኣምላኽ እዩ ዘሎ። ኣብኡ ጭንቀት የብልካን፣ መከራ የብልካን። እዚ ሕጂ ኣብ ውሽጥኻ ዘሎ ሓቂ ዕረፍቲ ተልዩካ፣ ጸሎት ጭንቂ ኣይኮነን። ተጨኒቃ እንድሕር ተጽንዖ ኣለኻ፣ ነፍስኻ እዩ ከምኡ ዝገብረካ ዘሎ። That's why ጸሎት ኣብ ዕረፍቲ ዝኣተወ እዩ ክጽሊ ዝኽእል። ኣብ ዕረፍቲ ዘይኣተወ ክጽሊ ኣይክእልን እዩ። ዕረፍቲ ማለት ከዓ ክርስቶስ እዩ። ስለዚ ኣብ ክርስቶስ ዝኣተወ ብደገ ዝመጽእ ጸበባ ኣሎ። ገንዘብ፣ ንብረት፣ ብነፍስኻ፣ ብሓሳብካ፣ ኣብዚ ሕጂ ነፍስኻ ክሳዕ ሓሳብ ክርስቶስ ዘይገዘአት እንታይ ይኸውን ማለት እዩ? ካብ ደገ መከራኻ ብወንጌል ዝመጽእ ኣሎ፣ ብኻልእ ብናብራ ዝመጽእ፣ ካብ ደገ ዝዋግኣካ ጸበባ እዩ ዝብል ዘሎ ያዕቆብ። እንተዘይኮነ ንስኻ ግን ዕሩፍ ኢኻ። ኣበይ ኢኻ ዘለኻ? ኣብ የማን ኣምላኽ ኢኻ ዘለኻ። ኣብ ሰላም ኮይንካ ኢኻ እንታይ ትገብር? ድሕሪ ኣብ ሰላም ኮይንካ ነቲ ጸበባ ዘይትሪኦ ኮይንካ እሞ እቲ ጸበባ ክውሕጠካ እዩ። ጸሎት ነቲ ኣብ ውሽጥኻ ዘሎ ሰላም ሒዙ እዩ ዝጽሊ። ነቲ ኣብ ውሽጥኻ ዘሎ ዕረፍቲ ሒዙ እዩ ዝጽሊ። ነቲ ኣብ ውሽጥኻ ዘሎ ናይ ክርስቶስ ኩሉ ዝሃበካ ሒዝኪ እንታይ ዝገብር? ዝጽሊ ማለት እዩ። ናበይ ተውፅኦ ማለት እዩ? ንነብስኻ ትህቦ፣ ናብ ደገ ዘሎ ጸበባ ትህቦ፣ ናብ ስራሕካ ትህቦ፣ ናብ ዝዛረቡኻ ሰባት ትህቦ። ኣይረኣየኩምን ዘሎ፣ ኣብ ደገ ዘሎ ኢኹም ትዛረቡኒ ዘለኹም። ነቲ ኣብ ውሽጠይ ዝተቐመጠ ብክርስቶስ ግን እንታይ ክገብረኩም እየ? ክህበኩም እየ። የሱስ ከምኡ ኢልዎም ንሃዋርያት፣ ከምቲ ኣብ ዓለም ዘይኮነሲ ንዓና እንታይ ክትህበና ትኽእል ኢልዎ ፊልጶስ። ከምቲ ኣብ ዓለም ዘየለ ነገር ክህበኩም ደሊኹም ወ ሰላመይ። ሃዋርያት እኮ እዮም ክኾኑ፣ ክግፍዑ እኮ እዮም፣ ንሰማዕትነት እኮ እዮም ተጸዊዖም ዘለዉ። ህዝቢ እኮ ክገፍዖም እዩ። ናብ ብዙሕ ወንጌል ዘይኣተወ ስፍራ እኮ ክኸዱ እዮም። ብዙሕ ጸበባ ኣለዎም ናይ ደገ፣ ብዙሕ መከራ ኣለዎም ናይ ደገ። ኣብ ውሽጦም ግን ኣብቲ ሽዑ ዝነበረ ዓለም ከምኦም ሰላም ዝነበሮ ኣይነበረን። ሰላም ክርስቶስ ኣለዎ። ተገፊዖም ዝሕጎሱ፣ ተኣሲሮም ዝሕጎሱ፣ ተሰዲዶም ዝሕጎሱ ሃዋርያት ጥራይ እዮም ነይሮም። ሕጂ እዚ ከይተሓዋወስ ናይ ጸሎት ስፍራና ምስቲ ኣብ ጭንቀት ምስ መጸና ጥራይ ንጽሊ ተሊና፣ ኖ፣ ኖ፣ ጭኑቕ ክጽሊ ይክእልን እዩ። መከራ በትሪ ምስ በዛሓካ ትጭን ኣይኮነን፣ ኣይጽሊን ኢኻ፣ ኣይትኽእሎን ኢኻ። ሽዑ በሎም ኣጥፍኣዮም ኢኻ ክጽሊ ኣይኮነን እዚ። በሎም ኣጥፍኣዮም፣ ስሮም በቁሶም ገለ ዝብል ጸሎት ኢኻ ክትጅምር ሽዑ። እዚ ግን ኣይኮነን። ምኽንያቱ ኣብ ዕረፍቲ ዘሎ ግን ብመን እዩ ዝሪኦ ማለት? ብክርስቶስ እዩ ዝሪኦ። ንሓደ ሽግር ብመን ይሪኦ? መን እዩ እቲ ማዕበል ኣተንሲእዎ ዝሪኦ? መን እዩ? ኣብ ሰላም ዘሎ እዩ። ኣምላኽ ክፍጸም እዩ ክብለካ እዩ። ኖ፣ ዲያብሎስ እዩ ኣተንሲእዎ፣ ህረሞ ክብለካ እዩ። ክትፈላሊ ትኽእል ኢኻ ማለት እዩ። ኣበይ ስለ ዘለኻ? ኣብ ሰላም ስለ ዘለኻ። ስለዚ ኣብ ሰላም ዘሎ እዩ ዝጽሊ። ኣብ ውሽጣዊ ዕረፍቲ ዘሎ እዩ እንታይ ዝኸውን? ንኹነታት ማዕበላት ክብገሱ ከለዉ፣ ንፋሳት ክብገሱ ከለዉ፣ ካብ ምንጮም ይርእዮም። ግዝያዊ ናይ ጸልማት ምኽሪ እንተኾይኑ ይብትኖ። ብትንቢት ብቃል ኣምላኽ መሰረት ዝመጸ እንተኾይኑ ኸ፣ ኣምላኽ ኣይትድከም ዝፍጸም ይብለካ። ንስኻ ክትኮኖ ዘለካ ጥራይ ጸሊ። ንኣብነት ኣብዛ ሕጂ ኩነታት እስራኤል ምስ ትገብሮ ዘላ ኩናት ብዙሓት ናይ ኣምላኽ ሰባት ከም ቃል ኣምላኽ መሰረት እዩ ግድን እዩ ክፍጸም ይብሉ ኣለዉ። እዚ ማለት እንታይ ማለት እዩ? ኣብ ትንቢት ኣሎ ማለት እዩ። ኣብ መጽሓፍ ኣሎ ማለት እዩ። ነዚ ጸሊኻ ከተትርፎ ኣይትኽእልን ኢኻ። ሳልሳይ ውግእ ዓለም ተተንሲኡ ጸሊኻ ከተትርፎ ኣይትኽእልን ኢኻ። እንታይ ስለ ዝኸውን? ዓለም ትውድእ ስለ ዘላ። ዓለም እንታይ ትኸውን ስለ ዘላ? ክትፈርስ ግድን ስለ ዝኾነ። ጸረ ክርስቶስ ክመጽእ፣ ንሱ ኸኣ ከም ሓያል ክረአ ግድን ስለ ዝኾነ። ሕጂ ትጽልየሉን ዘይትጽልየሉን፣ ነዚ ኢና ሕጂ ናይ ጸሎት ስፍራና፣ ናይ ጸሎት ምርዳእና፣ ዝተጨነቐ፣ ኣብ ሕማም ዘሎ፣ ኣብ ገለ ዘሎ እንዳበልና ንጸሎት ዘየለ ስፍርኡ ስለ ንህቦ፣ ጸሎት ግን እሱ ኣይኮነን። ጸሎት ኣብ ሰላም፣ ኣብ ዕረፍቲ ኮይንካ ከም ፍቓድ ኣምላኽ ሓቅታት ትስሕበሉ እዩ። ኣብ ጸሎት ኮይንካ እንታይ ትስሕብ? ሓቅታት ክትስሕብ ትኽእል። ምርሒታት ክትስሕብ ትኽእል። ትኽክል ስራሕ ናይ ጸሎት ኣይበጻሕናዮን ዘለና። ጸሎት ከምዚ በቃ ምስ በኸኻ ትጽልዮ ዝመስል ሰብ ኣሎ። ገለ ናይ ንብዓት ይመስለካ። ኣይኮነን። ኣይኮነን። ቀንዲ ስራሕ ናይ ጸሎት ካልእ እዩ። እንታይ ኾንካ ትነብዕ? ክርስቶስ ሓጎስ ኢሉካ እንዲ፣ ተሓጎስ ጥራይ። ጸሎት ግን ኣብዚ ምድሪ እዚ ኩሉ ሓሶት ስለ ዝኾነ፣ ንስኻ ካብ ደገ ዝመጽእ ነብስኻ ሓቂ ዝመስል ስለ ዝመጽእ፣ ብስጋኻ ተሸጊሩ ናባኻ ክድይብ ዝመጽእ ብዙሕ ስለ ዘሎ፣ ንስኻ ግን ትኽክል ሓቂ ክትረክብ ካበይ? ካብ ጎይታ ክትረክብ እንታይ ክትገብር ኣለካ? ኣብ ጸሎት ትኣቱ ኣለካ። ነብስኻ እንታይ ከይትመልእ? ቁሩብ ምስ ከድካ ዝብተን ነገራት ከይትመልእ። ብዙሕ ሰብ ሕጂ ይርድኦን እዩ። ውጽኢት ኣይሕስውን እዩ። ውጽኢት ሓቂ እንተ ዘይኮይኑ ኣይሕስውን እዩ። በቃ ዓመት ተጸበዮ፣ 2 ዓመት ተጸበዮ፣ እንታይ ክኸውን እዩ? ዘየለ ክኸውን እዩ። እዚ ከየጋጥመካ፣ ትኽክል ሓቂ ምእንቲ ከጋጥመካ፣ ካብ ኣምላኽ ዝኾነ ሓቂ፣ ካብ ኣምላኽ ዝኾነ ምርሒት እንድሕር ኮይኑ ግን፣ ሳስተይን ስለ ዝገብር፣ ንቐጻሊ ስለ ዘዕውተካ፣ እንታይ ክትገብር ኣለካ ማለት እዩ? ካብ መን ትወስዶ ኣለኻ? ምኽሪ፣ ሓሳብ፣ ነገራት፣ ምርሒት ካበየናይ ሓቂ ትወስዶ ኣለኻ? ካብ ናይ ሰባት ሓቂ፣ ካብ ናይ ነብሲ ሓቂ፣ ካብ ዓለም ትህቦ ሓቂ? ነዚ ዘይጭበጥ ነገር ናብ ዝጭበጥ ከሰጉመካ ዝኽእል ሓደ መራሒ ኣሎ። መንፈስ ሓቂ ዝበሎ ማለት እዩ። ንዕኡ ክትረኽቦ እሞ ናይ ብሓቂ ናብቲ እተባህለካ ቦታ ክትኣቱ ኣበይ ክትኣቱ ኣለካ? ኣብ ጸሎት ትኣቱ ኣለካ። That's why እኮ መቕደስ ይኹን ዝብል። ምርሒት ከይትጋገ። ምርሒት ምስ ተጋገየ ሰብ ናበይ ዝኸይድ? በዚ ኸይድ ዝበሎ ኩሉ ናይ ሰብ ስለ ዝነበረ፣ ኩሎም እቶም ዝበሎ ሰብ የለውን ሽዑ። እቶም ዘማኸርዎ ሰብ፣ ዋ፣ ባዕልኻ ዘይትሓስብ ነብስኻ ይብሉኻ፣ መጨረሽቱ ይዋግኡኻ። የለውን ሽዑ። መን ይመጸካ? ስጋዕቲ 2 ዓመት ተተጓዒዝካ መን ይመጸካ? የለውን። ንሶም እቶም ዝበሉኻ ኣብ ኣስመራ እንተ ነይሮም የለውን። እግዚኣብሔር ይባረኽ። ስለዚ ጸሎት ቀንዲ ስርሑ ምርሒት ንምርካብ እዩ። ጸሎት ቀንዲ ስርሑ ሓቅታት ንምርካብ እዩ። ሰብ ሓቅታት ንምርካብ ሸጊርዎ እዩ ዘሎ ሕጂ። ንህይወቱ ዝኾኑ ሓቅታት ግደፎ እሞ፣ ንሃገር ዝኸውን፣ ንማሕበርና ዝኸውን ምርሒት እሞ ግደፎ። ንህይወትኩም ትኸውን ሓቅታት ንምርካብ ተሸጊርና ኣለና። ተሸጊርኩም ኣለኹም። ፍሉጥ እዩ እዚ፣ ይሪኦ ኣለኹ። ዘረባ የለን፣ ብትምህርቲ ግሉጽ እዩ። ልብኻ ኩሉ እዩ ዝኸፍት ማለት እዩ። ሲምሰን እኮ ምርሒት ስለ ዘይሓተተ እኮ እዩ በቲ ዝስምዖ ስምዒት እንታይ ኮይኑ? ሓቂ ዝመስሎ ወሲዱ። ሓቂ ዝመስለካ ትወስድ ማለት እዩ፣ ግን ሓቂ ኣይኮነን። ስለዚ ናይ ጸሎት ጸሎት ምግላጽ እተዘይብልና፣ ጸሎት እንታይ እዩ ማለት እዩ? ንዓና ስምዒት እዩ መጺኡ። ኣብዚኣ ሓሙስ ጸሎት ኣላ ተባህላ፣ እትው ኢሉ ሓደ ሰብ፣ ወላ ሓደ እንታይ ኣሎ ኣብዚ ዕዝር ኣይኮነን። ትኽክል ክጽሊ እንተመጺኡ ግን፣ ሰዓት 2 ይወድእ፣ ሰዓት 3 ይወድእ፣ እዚ ማሕበር ምሉእ ምሸት ክሓድር ይኽእል እዩ። ምኽንያቱ ክረክብ ክኽእል ኣለዎ ጭቡጥ ነገር። ጭቡጥ ነገር ክገብር ኣለዎ። ኣብ ውሽጢ ሲ ገለ ርትዒ ክረክብ ክኽእል ኣለዎ። እንታይ ጸልዩ? ሓይሊ። ምኽንያቱ ኣብ ግብሪ ሃዋርያት ተኸይድኩም ካብ የሩሳሌም ከይትወፁ ሓይሊ ክትቅበሉ ኢኹም ኢልዎም። ከይዶም ኣብ የሩሳሌም ኮፍ ኢሎም ይጽልዩ፣ ብሓባር ይጽልዩ ነይሮም። ሓደ ጭቡጥ ኣርእስቲ ነይርዎም። እንታይ ክረኽቡ ከም ምዃኑ? ሓይሊ። የሱስ ጭቡጥ ኣርእስቲ ሂብዎም እዩ። ካብ የሩሳሌም ከይትወፁ። ክሳብ ምንታይ? ክሳብ ሓይሊ ዝመጽእ።